ሰላም ክቡራት ተኸታተልቲ፣ ኣብ ዘለኹም ሰላምን ጥዕና እናተመነኹ ንሎምን ብሓድሽ ትሕዝቶ መፂናኩም ኣለና። ቅድሚ ኩሉ ሰላም ምክትታል ይግበርና ንኩላትና፣ ሓቢርና ንመሃር፣ ሓቢርና ድማ ንዕበ። ኩላትና ከም ንፈልጦ ምናልባት ኣብ ዝሓለፈ ንኣርባዕተ ክፋል ዝኣክል ብዛዕባ ኣርቲክል ጥራሕ ተማሂርና ኣለና። ናይ ሎሚ ድማ ኣርቲክል ምስቶም ቪያ ካዙስ ዝበሃሉ፣ ማለት ምስ ኖሚናቲቭ፣ ኣኩዛቲቭ፣ ዳቲቭ፣ ጀነቲቭ ምስኣቶም ከመይ እዩ ዝኸይድ? ምክንያቱ ኣብ ቋንቋ ጀርመን እዚኣቶም እንተ ደኣ ፈሊጥናዮም ክንፅሕፍ፣ ክንዛረብ፣ ዝተፃሓፈ እውን ክንርዳእ ኣይንሽገርና ማለት እዩ። ምክንያቱ ስለምንታይ ይቕየር ኣለዉ? እቲ ዴር ዝበሃል ዘሎ ኣርቲክል፣ ዳስ ዝበሃል ዘሎ ኣርቲክል፣ ዲ ዝበሃል ዘሎ ኣርቲክል፣ እዚኣቶም የናኽድዮም ማለት ኣብ ኣኩዛቲቭን ኣብ ዳቲቭን ኣብ ጀነቲቭ ኖሚናቲቭ ይቀያየሩ እዮም። ስለምንታይ ይቀያየሩ? ርእሱ ዝኸኣለ ናቱ ኣለዎ፣ ምስቲ ሕግታት ስለ ዝኾነ ማለት እዩ። እቲ ቋንቋ፣ እቲ ሕግታት ስለ ዝኾነ፣ እንደገና ከዓ ካልኣይ ከዓ እቲ ዛትስ ክርዳእና እንተ ደኣ ኮይኑ፣ ዴር ዳስ እናበልና ጥራሕ ንኩሉ ዛትስ ክንፅሕፍ፣ እቲ ሓሳባት ኣይርዳእናን እዩ ማለት እዩ። እናተቐያየረ እዩ ክርዳእና ዝኽእል ማለት እዩ። ሕጂ ናይ ሎሚ ግን እቶም ኣርቲክል እዚኣቶም ኣብ ኖሚናቲቭ እንታይ ይመስሉ፣ ኣብ ኣኩዛቲቭ እንታይ ይመስሉ፣ ኣብ ዳቲቭ እንታይ ይመስሉ፣ ኣብ ጀነቲቭ እንታይ ይመስሉ ክንርኢ ኢና ማለት እዩ። እዚኣቶም እንተ ደኣ ፈሊጥና ብርግጽ ቅድሚ ኩሉ ክንፈልጦ ዘለና እቲ ኣርቲክል ዝበሃል እንታይ እዩ? ቤግላይተር ማለት ናይ ኣብ ኩሉ ግዜ ኣብ ቅድሚ ኖመን ዝጸንሕ ኢልና፣ ብዛዕባ ኖመን ተማሂርና ኣለና፣ ኣቲና ኣብኡ ክንሪኦ ንኽእል ኢና ማለት እዩ። ስለዚ ኣብ ቅድሚ ኖመን፣ ንኖመን እንታይ ዝገብር? ዘብርህ ማለት እዩ። ኣንስታይ ባህሪ፣ ተባዕታይ ባህሪ፣ ነገራዊ ባህሪ ኢሉ ዝገልጽ ኢልና ነርና ኣብ ዝሓለፈ ትምህርትና ማለት እዩ። ግን እዚ ማለት ግን እዚ ዴር ዝወስድ ተባዕታይ ባህሪ ኢና ኢልና፣ እቶም ካልኦት ንኣብነት ዴር ቲሽ ተደኣ ኢልና ሲ፣ እዚ ቲሽ እዚ ፀወታ ኣለዎ ማለት ኣይኮነን። እንታይ ደኣ ንሕና ንሳቶም ክሕዝዎ ስለ ዘለዮም መፍለዪ ኢሎም እዮም ከምኡ ገይሮሞ። ንሕና ካብ ሃገሮም ስለ ዘለና ነቲ ናቶም መስርሕ ከዓ ንሰፋ ኣለና ማለት እዩ፣ ንወስዳ ኣለና ማለት እዩ። ስለዚ ብኸምኡ ክንርድኦ ኣለና ማለት እዩ። ኦኬ፣ ኣብ ናይ ሎም መዓልቲ ትምህርትና ክንቅጽል እንተ ደኣ ኮይንና፣ ሕጂ ምስቶም ቪያ ካዙስ እዮም። ምናልባት ቪያ ካዙስ ዝበሃሉ መዓል ኖሚናቲቭ ገለ ሓደ ክፋል ሰሪሕና ኣለና ኣብኡ ትምህርቲ። እቲ ትምህርቲ ስታቱ ገፊሕ ስለ ዝኾነ ክንቅጽል ኢና ትምህርትና፣ ኣብኡ ክንቅጽሎ ኢና፣ እቲ ክፋል ክንቅጽሎ ኢና። ግን በቲ መሰረት ክንጅምር ስለ ዘለና ብዛዕባ ኣርቲክል ሕጂ ኣብኡ ኣለና ማለት እዩ። ኣልዞ፣ እቲ ሜንሊሽ ዝበሃል ኣብ ኖሚናቲቭ ተደኣ መጺና ዴር ዝበሃል ኣሎ፣ ዲ ዝበሃል ኣሎ፣ and then ዳስ ዝበሃል ኣሎ። እዚኦም እቶም ቀንዲ ኣርቲክል ማለት እዩ። ካልእ እቲ ፕሉራል ከዓ ዲ ዝበሃል ኣሎ ማለት እዩ። ናይ ዝኾነ ይኹን ኤጋል ማለት እዩ። ዳስ ዝወስድ ኣርቲክል ክኸውን ይኽእል፣ ዲ ዝወስድ ኣርቲክል ክኸውን ይኽእል፣ ዴር ዝወስድ ኣርቲክል ክኸውን ይኽእል። ናይ ኩሎም ኣብ ኖሚናቲቭ ኢና ዝብል ዘለኹ። ሕጂ ኣብ ኖሚናቲቭ ተደኣ ኮይኑ እቲ ፕሉራል ናቱ እንታይ እዩ? ዲ እዩ ዝወስድ፣ ዲ ይወስድ ማለት እዩ። ሶ እዚኦም ኣብ ብሽትምቲ ኣርቲክል እዮም ማለት እዩ። ኣብቲ ብሽትምቲ ኣርቲክል ዝበሃሉ ኣብ ብሽትምቲ ኣርቲክል ተደኣ ኮይኑ ከዓ እዚ ኣይን ይኸውን፣ እዚ ከዓ ኣይነ ይኸውን፣ እንደዘን ኣይን ይኸውን። እዚ ከዓኒ ኣብዚ እንተ ደኣ ኮይኑ ግን ኣብ ኡምብሽትምቲ ኣርቲክል እንተ ደኣ ኮይኑ ግን ዲ ኣይነ ዝበሃል የለን። ብፍጹም ተኣምር ከምኡ ክንብል የብልናን። ኣይነ ዝበሃል የለን፣ ኣይምለስን እዩ፣ ከምኡ ዝበሃል የለን። ንኣብነት ናይ ኪንድ እንተኢልናስ፣ ኪንድ ፕሉራል ሲ፣ ኪንድ እንተኢልናሲ ፕሉራል ናቱ ኪንደር እዩ። ኪንደር፣ ኪንደር እዩ ፕሉራል ናቱ ማለት እዩ። ሽዑ በዚ ኣርቲክል እዚኣ ዲ ኪንደር ንብል ማለት፣ በዚኣ ማለት ዲ ኪንደር ንብል። ኣብዚ እንተመፂና ግን ኣይነ ኪንደር ዝበሃል ግን የለን። ከምኡ ዝብል ትምህርቲ ኣብ ቋንቋ ጀርመን የለን። ኣይነ ኣይንብል ኢና ማለት እዩ። ስለዚ እዚኣ ብኣነ ሓዛ ማለት እዩ። ሓንቲ ቪሽቲግ ማለት እዩ። እዚኣ ኣበይ ኣብ ኖሚናቲቭ ዝብልና ኣላ። ካልእ እቲ ኔጋቲቭ ዝበሃል ኣርቲክል ከዓ ኣሎ። እቲ ኔጋቲቭ ዝበሃል ኣርቲክል ከዓ ካይን ኣብዚኣ ትኸውን። እንደንዛን ከዓ ካይነ ከዓ ትኸውን ኣብዚኣ። ካይነ። እዚኣ ካይን ትኸውን። ኔጋቲቭ ኣርቲክል የብለይ ኖ ክትብል ትናኹ ማለት እዩ። ኣብዚኣ ግን ትኸውን እያ። እንታይ ትኸውን እዚኣ? ካይነ እያ ትኸውን። ዳሕራይ ምናልባት ኣብ መወዳእታ ምስ ግዜና ርኢና ብባይሽፕል ንኩሉ ዝጥርንፍ ሓደ ባይሽፕል፣ ሓንቲ ባይሽፕል ወሲድና ዋላ መዛዘሚ ክንገብረልና እታ ትምህርትና። ሕጂ እቲ ሕጊ ጥራይ ንሓዙ። እዚኣ ኣበይ ኢና ንብል ዘለና? ኣብ ኖሚናቲቭ ኢና ንብል ዘለና። ሓዙለይ ግን እታ ቪሽቲግ ኣበይ ዝኾና እዚኣ ዲ ትኸውን ኣላ ማለት እዩ። ኣልዞ እዚ ኣበይ ኣብ ኖሚናቲቭ ተደኣ ኮይኑ ኢና ንብል ዘለና። ኖሚናቲቭ ኣብ ዳቲቭ እንተ ደኣ ኮይኑ ኸ፣ ኣብ ዳቲቭ ተደኣ ኮይኑ ኸዓ ከም ዘላታ እንከላ ምናልባት ክድምስሳያ እዚኣ እሞ እዚኣ ክትርዳእና መታን ክድምስሳያ ከም ዘላታ እንከላ እንታይ እያ ትኸውን? እዚኣ እንታይ ትኸውን? ኣይነን፣ ኤን ንስኸላ ኣይነን ትኸውን። መጀመርያ እዚኣ ዴር ዘላ ኣበይ? ኣብ ኣኩዛቲቭ ኢና ዘለና ሕጂ። ኣኩዛቲቭ ኢና ንብል ዘለና። እዚኣ ዴር ዘላ ሕጂ እንታይ ትኸውን? እዛ መጀመርያ እዚኣ፣ እዚኣ ናብ እንታይ ትኸውን? ናብ den ትኸውን። Den ትኸውን እዚኣ። እዚኣ ከዓ einen ትኸውን። ኣብዚ ሕጂ ኣብዚኣ en ስለ ዘላ ኣብዚኣ ከዓ ግዲ en ንውስን ማለት እዩ። እዚኣ ከዓ kein ምሻ ኣላ ኣበይና? ኣብ ኣኩዛቲቭ ኢና ንብል ዘለና ሕጂ። ኖሚናቲቭ ወዲና ኣለና። ኖሚናቲቭ ኣቐዲምና ክንብሎ ፀኒሕና ማለት እዩ። ኣብ ኣኩዛቲቭ ተደኣ ኮይኑ ከዓ እዚኣ ከዓ keinen ትኸውን። Keinen ትኸውን ማለት እዩ። ሶ እዚአን እንተ ደኣ ኮይና ሕጂ ኣብ ኣኩዛቲቭ እዚአን ጥራሕ እዩ ዝቕየር፣ ካልእ ወላ ሓደ ዝቕየር የለን። ኣብ ኣኩዛቲቭ ማለት እዩ። ልክዕ ከምታ ናይ ኖሚናቲቭ ኮይና ግን ከዓ ዝቕየር እዚኣ ጥራሕ እያ ትቕየር። እዚኣ ጥራሕ ትቕየር ማለት እዩ። ኣልዞ ናበይ ክንቅፅል ኢና ሕጂ? ናብ ዳቲቭ ክንቅፅል ኢና ማለት እዩ። ኣብ ዳቲቭ እንተ ደኣ ኮይኑ ከዓ፣ ኣብ ዳቲቭ እንተ ደኣ ኮይኑ ግን እዚ ኩሉ ይቕየር እዩ። እዚ ኩሉ ይቕየር፣ እዚ ይቕየር እዩ፣ እዚ ይቕየር እዩ፣ እዚ ይቕየር እዩ፣ and then እዚ ይቕየር እዩ። እንታይ ክኸውን እዚ? ኣበይ? ኣብ ዳቲቭ ኢና ንብል ዘለና ሕጂ። ኣብ ዳቲቭ እንተ ደኣ ኮይኑ እቲ der ዝነበረ ናብ እንታይ ይኸውን? ናብ dem ይኸውን። እቲ das ዝነበረ ናብ እንታይ ይኸውን? ናብ dem ይኸውን። እቲ die ዝነበረ ከ ናበይ ይኸውን? ናብ der ይኸውን። እቲ die ዝነበረ ኣብ ፕሉራል ግን ኣብ ዳቲቭ እንታይ ይኸውን? ናብ den ይኸውን። Den ይኸውን። ሕጂ ናብ den ይኸውን ማለት እዩ። እዚኣ ግን እዚኣ bestimmte ኣርቲክል ኣብ ፕሉራል ግን ኣብ ኩሉ እያ ዘየላ። ኣብ ኖሚናቲቭ የለን፣ ኣብ ኣኩዛቲቭ የለን፣ ኣብ ጀነቲቭ የለን፣ ኣብ ኩሉ እያ ዘየላ ማለት እዩ። ኣብ ኩሉ የላን። ኣልዞ እሺ፣ ሕጂ እዚኣ እንተ ደኣ ኮይኑ ኣብ ዳቲቭ እንታይ ትኮን እዚኣ? en ወሲኽና ዘለና። ኣብዚኣ ምሽ em ወሲኽና ኣለና። ኣብዚኣ ከዓ ንልክዕ ማለት እዩ። em ጥራሕ ንወስድ፣ einem ንኾን። ኣብዚኣ ምሽ ዓንተወይ ኣብ ኣኩዛቲቭ ኮን ከላ en ወሲኽና፣ ኣብዚኣ ካብ ዳቲቭ ተደኣ ኮይና em ትኸውን፣ keinem ትኸውን። እዚኣ ሕጂ ኣብዚኣ dem ኣል ነይራ። እዚኣ ከዓ ልክዕ ማለት እዩ። ኣብዚኣ ምሽ der ምሽ ላታ ኣርቲክል der ትወስድ ተደኣ ኮይና፣ ኣብዚኣ ከዓኒ እንታይ eine ምሽ ነይራ፣ einer r ጥራይ ንውስኸላ ማለት እዩ። r እዚኣ ወሲኽና ማለት እዩ። እዚኣ ከዓ einem ምሽ፣ dem ምሽ ኣላ ኣብዚኣ፣ እዚኣ እንታይ ንገብራ? Einem ንገብራ፣ em ንውስኸላ። ካብዚአን እየን ዝመፃ፣ ካብዚአን እየን ዝመፃ፣ ራእይወን፣ ካብዚአን እየን ዝመፃ። እዚኣ እንታይ ንገብራ? Keinem። እዚኣ ከዓ keinem። እዚኣ ከዓ ልክዕ keiner፣ r ንውስኸላ። እዚኣ ኸ keiner ንውስኸላ። እዚኣ ኸ የብላን፣ የብላን፣ የብላን። ኣይንብልን ኢና ኣብዚ፣ ኣይንብልን ኢና። ኣስተውዕሉ። ኣብዚኣ ሕጂ ንእሽተይ መረዳእታ ክበኩም እየ። ንእሽተይ መረዳእታ ክንወስድ ኢና። ኣብዚኣ ግን እንታይ ኣሎ? Den ትብል ዘላ ፕሉስ n ንገብር ኢና። ፕሉስ n ዝገብሩ ኣለዉ፣ ፕሉስ n ከዓ ዘይገብሩ ኣለዉ። ፕሉስ n ከዓ ዘይገብሩ ኣለዉ። ንኣብነት Kinder ተደኣ ወሲድና፣ Kinder ከምቲ ዓንተወይ ዝበልናዮ፣ Kinder ተደኣ ወሲድና ኣብ ዳቲቭ ፕሉራል ክኸውን እንከሎ ግድን den ኢልና ኣብዚ፣ den ኢልና ኣብዚ፣ and then እዚኣ n እዚኣ ኸ Kindern ክንብል ኣለና። Kindern n ግድን ኢና ንውስኽ ኣብዚኣ። ዘይውስኹ ግን ኣለዉ፣ ባዕላቶም ዘለዎ ማለት እዩ። ንኣብነት Eltern እንተ ደኣ ኢልና፣ Eltern፣ Eltern እንተ ደኣ ኢልና እዚኣ n እዚኣ ናታ ናይ ባዕላ ስለ ዘለዋ ከይወስኽና den Eltern ንብል ማለት ኣበይ? ኣብ ዳቲቭ እንተ ደኣ ኮይኑ ማለት እዩ። እዚ bestimmte ኣርቲክል ግን የብሉን ማለት እዩ። ኦኬ፣ ክሳብ እዚኣ ተሰማሚዕና እንተ ደኣ ኮይንና ሕጂ ናበይ ኢና ክንከይድ? ናበይ ክንከይድ? ተሪፍና ዘሎ እንታይ እዩ? ጀነቲቭ ተሪፍና ኣሎ። ጀነቲቭ ተሪፍና ኣሎ። ጀነቲቭ ድማ ልክዕ ከምኡ ማለት እዩ። እዚኣ ንኣልያ፣ እዚኣ ንኣልያ፣ እዚኣ ንኣልያ፣ እዚኣ እውን ንኣልያ፣ እዚኣ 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 ንኣልያ። ሶ እዚኣ ንኣልያ። ሕጂ ኣብ ጀነቲቭ ከ እንታይ እዩ ዝኸውን እንተ ተባሂሉ፣ ኣብ ጀነቲቭ ምናልባት ሓደ እቲ es ዝውስኽ ኣሎ። መጀመርያ ንሕና ኣብዚ ክንሪኦ፣ እቲ der ዝነበረ ናብ እንታይ ይኸውን? ናብ des ይኸውን። ኩሉ ግዜ እቶም das ን der ን ተመሳሳሊ እዮም። ኣበይ ጥራሕ እዮም ዝቕየሩ? ኣብዚ እዩ እቲ ፍልልይ ናቶም። ወይ ድማ ንሳቶም ኣብ ምንታይ እዮም ዝፈላለዩ? ጀርመናዊ እንታይ ገይሮም ፈላልዮም? ብኣድጀክቲቭ ገይሮም ዝፈላልዮም። ብኣድጀክቲቭ ገይሮም ዝፈላልዮም። እዚኣ ሕጂ des ደኣ ኮይኑ፣ እዚ ኸ እንታይ ይኸውን? እዚ ኸ እንታይ ይኸውን? እቲ die ዝነበር ማለት ናብ ምንታይ ይኸውን ማለት እዩ? Die ዝነበረ ኸ ናብ ምንታይ ይኸውን እንተ ኢልና ኸኣኒ ናብ der እዩ ዝኸውን። ናብ der ይኸውን። እዚ der ይኸውን። እዚ እቲ die ዝነበረ ናብ ምንታይ ይኸውን? ናብ der ይኸውን። እቲ እዚኣ das ዝነበረት ከዓ ናብ ምንታይ ትኸውን? ናብ des ትኸውን። እታ ፕሉራል ከ እንታይ ትኸውን? ፕሉራል ከ እንታይ እያ ትኸውን እንተ ኢልና ከዓኒ እታ ፕሉራል ከዓ der ትኸውን። ስለዚ እዝን እዝን ሓደ ክኾኑ ኣለዉ፣ እዝን እዝን ከዓ ሓደ ክኾኑ ኣለዉ። እዚ እቲ ፕሉራል ኖሚናቲቭ ዝነበረ እዩ። እዚ ከዓ እቲ der ን፣ እዚ das ዝነበረ እዩ፣ der ዝነበረ እዩ፣ እዚ ከዓ die ዝነበረ ማለት እዩ። እዚአን እንተ ደኣ ፈሊጥናየን፣ እዚአን እንተ ደኣ ፈሊጥናየን፣ ነዚኣ ክንፈልጥ ሽዑ ኣይንሽገርን ኢና፣ ኣይንሽገርን ኢና። ሽዑ ኣብዚኣ eines ንብል፣ eines ንብል። ኣብዚኣ einer ንብል። ኣብዚኣ ኸ eines ንብል። es ጥራይ ነውስኸላ፣ ልክዕ es፣ es ንብላ። ኣብዚኣ ፕሉራል ግን የላን፣ eines einer ዝበሃል የለን ማለት እዩ። ልክዕ ካብዚኣ eines፣ keines፣ keines፣ keiner፣ ሶሪ፣ keiner፣ እንደዚ ከዓ keines ንብል፣ እንደዚ ከዓ keiner ንብል ማለት እዩ። ኣብዚኣ ግን ኣስተውዕሉ፣ ሕጂ እውን እንታይ እያ ዘላ ኣብዚኣ ኸ ሕጂ እንተኢልኩም ከዓኒ ልክዕ እንታይ ኣሎ? ፕሉስ es ኣሎ ወይ ከዓ ፕሉስ es ኣሎ። ኣበይ? ኣብቲ ኖመን ማለት እዩ። ንኣብነት Kind ተወሲድና ወይ ድማ Kind ዓንተ ወይ ስለ ዝወሰድና ሕጂ Auto ንውሰድ። Auto እንተ ደኣ ወሲድና፣ ኣውቶ ማለት ማንኪና ማለት እንዲ። ኣብ ኖሚናቲቭ እንተ ደኣ ኮይኑ፣ ኣብ ኖሚናቲቭ እንተ ደኣ ኮይኑ እንታይ ንብል ማለት እዩ? ኣብ ኖሚናቲቭ ኮይኑ das Auto ንብል፣ ሕራይ። ኣብ ኣኩዛቲቭ እንተኮይኑ ከዓ das Auto ንብል፣ ከዓ ኣይቅየርን እዩ፣ das Auto ንብል ማለት እዩ። ኣውቶ ንብል ማለት እዩ። ኣብ ዳቲቭ እንተ ደኣ ኮይኑ ከዓ dem Auto ንብል ማለት እዩ። Dem Auto ንብል። ኣብ ጀነቲቭ እንተ ደኣ ኮይኑ ከ እንታይ ንብል? እታ das ዝነበረት ናብ እንታይ ትኾኑ ኢልና ነርና ማለት እዩ? ዓንተ ወይ ናብ des ትኾኑ ኢልና ነርና። Des ትኾኑ ኢልና። ግን እዚ ኣውቶ ግን ኣውቶ ክልተ ታሽሙ ስለ ዘለዎ ኣው፣ ኣውቶ ስለ ዘለዎ Autos ከዓ ንብል ማለት እዩ። Autos ክንብል እንከለና፣ እዚ Autos ክንብል እንከለና ሕጂ Autos እዚኣ ሓንቲ es ንውስኸላ ማለት እዩ። ሓደ ዝንበብ ስለ ዘሎ ማለት እዩ። es እውን ዝወስዱ ኣለዉ። ንኣብነት Kind እንተኢልና፣ Kind እንተኢልና Kindes ኢና ንብል። ኣበይ Mann እንተኢልናስ Mannes ኢና ንብል። es ኢና ንውስኸሉ ማለት እዩ። ስለምንታይ እዩ እሱ? እቲ ሕጊ እዩ። እቲ ሕጊ ከምኡ እዩ። እቲ ሕጊ ናይቲ ታሽሙ ሕጊ ኣለዎ። ከም ዝንበብ ተደኣ ኮይኑ ክልተ ዘልበ ዘለዎ ማለት እዩ። ኣውቶ ንኣብነት እዚኣ ኣውቶ በይና ኣላ፣ ኣውቶ ክልተ ታሽሙ ኣለዋ። Kind እንተኢልና ግን፣ Kind እንተኢልና ግን ሓንቲ ታሽሙ፣ ሓንቲ ድምፂ እያ ዘላታ። ሓንቲ ድምፂ ዘላታ es ንውስኸሉ፣ ክልተ ድምፂ ዘለዎ ከዓኒ ሓንቲ es ጥራሕ ንገብረሉ ማለት እዩ። ከምዚ ዓይነት ሕጊ ኣሎ ማለት እዩ። ሶ ናይ ሎሚ መዓልቲ ዝነበረ ትምህርቲ እዚኦም እዮም። እዚኦም ኣዝዮም ኣገደስቲ እዮም ማለት እዩ። ስለምንታይ እዮም ኣገደስቲ ዝኾኑ ድማ ክንርኢ ኢና። ያ ኣገደስቲ ዝኾኑሉ ድማ እንታይ ተባሂልና፣ እቲ እንታይ ንብል ፀኒሕና፣ እቲ ኣኩዛቲቭ፣ ጀነቲቭ፣ ዳቲቭ ንብሎ ፀናሕና። ሕጂ እቲ ኖሚናቲቭ ዝበሃል ዘሎ ሱብጀክት ማለት እዩ። ዋና ዝኾነ ገባርን ሓዳግን በዓል ቤት እንብሎ ማለት እዩ። ንኣብነት ከምዚ እሺ እንተ ደኣ ኢለ ከምዚ der Mann geht spazieren oder der Mann እንተ ኢለ፣ der Mann ኢለሲ፣ der Mann ኢለ፣ der Mann geht spazieren እንተ ደኣ ኢለስ፣ geht spazieren፣ geht spazieren እንተ ደኣ ኢለስ፣ spazieren እንተ ደኣ ኢለሲ፣ ንሱ ሰብኣይ ናበይ ከይዱ? Spazieren ከም ዝኸደ ማለት እዩ። ሽዑ wer geht spazieren? Wer እንተ ደኣ ኢለ፣ wer geht spazieren እንተ ደኣ ኢለ፣ wer ይብል ኣለኹ። መን እዩ ከይዱ? Der Mann። ሶ ኖሚናቲቭ ይኸውን ማለት እዩ። ኖሚናቲቭ ይኸውን። እንተ ደኣኒ ein Hund schläft እንተ ኢልና፣ ንኣብነት ein Hund schläft፣ ተኸልቢ ደቂሱ ኣሎ ተብሎ ከዓ was schläft እንተ ኢለ ከዓ ein Hund ማለት እዩ። ሶ ኖሚናቲቭ ይኸውን ማለት እዩ። ልክዕ ከምኡ እቲ ኣኩዛቲቭ ከዓ ንኣብነት፣ ኦኬ፣ ich sehe እንተ ደኣ ኢለስ፣ ich sehe den Mann እንተ ደኣ ኢለሲ፣ den Mann እንተ ደኣ ኢለሲ፣ እንታይ ይኾን ኣሎ ሕጂ? እዚ ዲሬክት ኦብጀክት ይኾን ኣሎ። ዲሬክት ኦብጀክት ማለት ንዕኡ ዲሬክት ርእዮ ኣለኹ። Sehe den Mann እንተ ደኣ ኢለ፣ እታ der ዝነበረ፣ እዛ der ዝነበረ እንታይ ተቐይራ ማለት እዩ? Den Mann ትኾን ኣላ ማለት እዩ። Den Mann ትኸውን ኣላ። ናብ ምንታይ? ናብ ኣኩዛቲቭ ትቕየር ኣላ ማለት እዩ። ኣነ ነቲ ሰብኣይ እንታይ ይገብሮ ኣለኹ? ይርእዮ ኣለኹ። ንመን ይርእዮ ኣለኹ? ነቲ ሰብኣይ ይርእዮ ኣለኹ። ሽዑ ፍራገ ኮንትሮል ክመጽእ እንከሎ ናይ ኖሚናቲቭ wer oder was ማለት እዩ። ናይቲ ብዛዕባ እዚ ክንመሃር ኢና ብቀጻሊ ማለት እዩ። ተማሂርና እውን ነርና ንእሽተይ ትምህርቲ፣ ግን ክንቅጽሎ ኢና። ምክንያቱ ብዙሕ ትምህርቲ ስለ ዘይውዳእ ማለት እዩ። Wer እንተልና ምን ማለት እዩ፣ was ከዓ ንምን ማለት እዩ። ኣብዚኣ ኖሚናቲቭ መፂና ግን፣ ኣብ ኣኩዛቲቭ መፂና ግን wen እያ ወይ ከዓ was እያ ማለት እዩ። Was ተደኣ ኮይኑ ንዛ ኸ፣ wen እንተኮይኑ ከዓ ፐርሰን ማለት እዩ። ሕጂ ብዚኣ እንታይ እያ ትኾን ማለት እዩ? ኣነ ንሰብኣይ ይርእዮ ከም ዘለኹ ምስ ይዛረብ ኣለኹ። ሽዑ ፍራገ ኮንትሮል ኣኩዛቲቭ ድያ ወላ ጀነቲቭ ድያ ወላ ዳቲቭ ድያ ንምንታይ ክንፈልጠላ እንታይ ኮይና? Wen sehe ich ብላነ። Wen sehe ich? Wen sehe ich? Den Mann። ስለዚ እዚ ኖሚናቲቭ ይኾን ማለት እዩ። ንኣብነት ኣነ ንሰብኣይ እዚ ሓንቲ መፅሓፍ ተደኣ ሂበዮ ተደኣ ኮይነ፣ ሓንቲ መፅሓፍ ተደኣ ሂበዮ ተደኣ ኮይነ፣ ሂበዮ ተደኣ ኮይነ እንታይ ክብል? ናብ ዳቲቭ ክቕፅል ኣለኹ ማለት እዩ። Ich ክብል እየ። ምሃብ እንታይ እዩ? Gebe፣ ich gebe። ሽዑ እንታይ ዝመፅእ እንታይ ኣለና? ዳቲቭ እዩ ዝመፅእ። ኩሉ ግዜ ኣቐዲሙ ዝመፅእ ዳቲቭ እዩ። ዳሕራይ ኣኩዛቲቭ ይመፅእ። ምናልባት ሕግታት ኣሎ፣ ኣብቲ ሕግታት ቀፂልና ክንመሃር ኢና። ሶ ich gebe ተደኣ ኢለ፣ እዚኣ gebe ዳቲቭ ተደኣ ኮይና ሕጂ dem Mann ዘላ ከዓ Mann ስለ ዘላ እዛ ዓባይ ክፀሓፍ ኣለዋ ግድን ኖመን ስለኾነ። Mann ኣብ ዳቲቭ ከ እንታይ ይኹን? Den፣ dem። Ich gebe dem Mann ein Buch። Ein Buch። እዚኣ ግን እንታይ ክትከውን ዘለዋ? ኣኩዛቲቭ እያ ክትከውን ዘለዋ። ኢንዲሬክት ኦብጀክት ከዓ ትኸውን ማለት እዩ። ሶ ምናልባት እቲ ትምህርቲ ቁሩብ ገፊሕ ይብል እዩ፣ ምናልባት ከይንውሓና ግን ኣዝዩ ናብ ዳርጋ 15 ደቂቕ ጌርና ኣለና። እቲ ትምህርቲ ኣነዊሕኩም ክስልችወና ስለ ዝኽእል፣ እዚአን ናይ ሎም መዓልቲ ትምህርቲ ግን ግድን ክንሕዘን ዘለና። እዚአን እንተዘይሒዝናየን ቋንቋ ጀርመን ንምምሃር ክሽገር ኢና፣ ክንፅገም ኢና ማለት እዩ። ዳሕራይ እውን ኣነ ምስ ናትና ንሕና ፕላን ጌርና ዘለና፣ ሰሪዕናዮ ዘለና ኣብ ፓወርፖይንት ክንመሃረሉ እንትንብል ከለና፣ እዚ እንተዘይፈሊጥናዮ ምሳና ብሓባር ክንሰርሕ ኣይንኽእል ኢና። ብሓባር ሓፂሩሲ ትምህርትናስ ከምዚ ወይ መቺእና ደስ ኢልና እውን ክንምሃር ኣይንኽእል ኢና። እንታይ እዩ ኖምን ስለምንታይ ይቕይር ኣሎ ኢልና ኣብ ፓወርፖይንት ከምቲ ድላይካ ክትገልፅ ኣይትኽእልን ኢኻ። እንታይ ደኣ እቲ መልሲ ጥራሕ ኢኻ ክትዘራረብ ትኽእል ማለት እዩ። ስለ ዝኾነ ኢና ኣቐዲምና ድማ ኣብዚ ታፍል ገዚእና ንመሃር ዘለና ማለት እዩ። ብሰረፈ ናይ ሎም መዓልቲ ዝነበረ ትምህርትና ምናልባት ጀነቲቭ ዝብል ዘሎ፣ ጀነቲቭ ዝብል ዘሎ ከዓ ሰለስተ ማንያ ኣላቲ። እታ ዴም ዘላ ሕጂ ደስ ማን፣ ደስ እያ ክትኮን እዚኣ፣ ደስ ማን፣ ደስ ማነስ ከዓ ትኾን እዚኣ፣ ማነስ ከዓ ትኾን እዚኣ፣ ማነስ ማለት እዩ። ሶ ምናልባት ኣብዚ ማለት እዩ፣ ኣብዚ ከዓ ኮይኑ ካብ ዝቕየር ማለት እዩ። ቤዘት ብሓፂር ዙገሄሪሽካይት እዩ፣ ዋንነት ማለት እዩ። ናይ መን እያ? ንመን ከም ዝሃብካያ ማለት እዩ። ኦኬ፣ እዚ ግን ኣይትቕየርን ኣብዚ። ስለምንታይ ዘይትቕየር ተባሂልኩምኒ ኸ፣ እዚ ገበ እዚ ኩሉ ግዜ ዳቲቭ ጥራሕ ስለ ዝኾነ ማለት እዩ። ገበን ምስ ዳቲቭ ጥራሕ ይኽእል፣ ምስ ካልእ ዝኾነ ስለ ዝኸይድ ስለ ዘይክእል፣ ብኻልእ ባይሽፒል ክስራሕ ትኽእል ማለት ቪድዮ ስለ ዝነውሐ ግን ኣብ ቀፃሊ ክንሪኦ ፈቲና እሱ። ኣልዞ፣ ናይ ሎም መዓልቲ ተኣኽለና ትኸውን እያ። እቶም ክሳብ ሕጂ ዝፀናሕኩም ብጣዕሚ እየ ዘመስግን። ሓቢርና ንምሃር፣ ሓቢርና ድማ ንዕበ። እቶም ሳብስክራይብ ዘይገበርኩም ድማ ሳብስክራይብ ግበሩ። እቶም ዝገበርኩም ከዓ ብጣዕሚ ኢና ነመስግን። ምክንያቱ ብዙ ወዲና ዘለና ቻርኮል ተትሪእዎ ነርኩም ሲ ኩልኻትኩም ሳብስክራይብ ምገበርኩም ደንጊፅኩም ማለት እዩ። ምስ ተረፈ ሰላም መዓልቲ ይግበርና። ኣብ ዘለኹም ሰላምን ጥዕናን ይምነ።